ሰላም፣ ከመይ ጸኒሕኹም? ደሓን ዶ ኣለኹም? ሕዚ እውን ከምቲ ልሙድ እዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። እሺ፣ ከምኡ እውን ሓደ TDF ዓርሱ ኣጥፊኡ። ሓደ ጅግና ተጋዳላይ ሎማዓንቲ ንግሆ ተሓኒቑ ተረኺቡ ኣሎ። እዚ ሓውና እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒአው። ሓደ ወዲ ተባዕታይ ሴክስ ክደሊ ተሎ፣ መንግስቲ ምርጫ ከካይድ ክቃረብ ተሎ፣ ይሄ የአዋቂ መቀመጫ የመሰለ ናሆም ፎንቲ የሚባል ሰውዬ የሚለውን ሰምተን እንመለስ። አስበዋል? አብስለህ አብስለህ ከኋላ መጥቶ ስትቀማ። እኔ በዳኒ ሮስት ነው የማውቀው። ዳኒ ሮስት የሆነ ቺክ አብስሎ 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 መጥቶ አንዱ ወዘወዘበት። ጓደኛ ለኮሜንት ሳላነብላችሁ አልውልም ብዬ ነው እንጂ ጋይስ አፍኖኛልስ። አለን ቤታዮ ላይ እንደዚህ ኮራ ነው የምለው። ደንገጥ ትላለች እንደዚህ። አለ እንዴ? ዳኒ፣ አንድ ሰው ጨምሪ፣ አራት ሆነን እንጫወት። አዎ፣ ፍራይዴዎች አሉ። ዲቦራ እና ጃኒ ናቸው የሚታዩ። ሌላ ሰው አለ ማሮቼ? ኦ፣ ኧረ እባክሽ አንቺ ኩክንያም። ሜሮን፣ መሰረት፣ ሽሻይ፣ ቢታንያ፣ ማርየ፣ ናታንኤል፣ ፍዮሪ፣ ኤልሳ፣ ሓበን፣ ማዕርግ፣ መሓሪ፣ ቅሳነት። እሺ፣ እዚኦምን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ፣ ነዚ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እዋይ እኒኻ መንግስቲ ኣምሪሩ ዶ? ኣየምር፣ ኣየምር። ኣቤት፣ ኣቤት። ሰሚዕኩም ዶ? እንታይ እዩ? ናይ 12 ክፍሊ ውፅኢት ኣይመፅእ ኣሎ። ዋዋ፣ ኣታ ሓድሽ ነገር እኒአዎ ተባሂሉ። እወ፣ ናይ ኣወዳት መሕለፊ 350 ኢሎሞ። እሺ። ናይ ጓላት 350። ዋ። እወ። ዋይ፣ እኒኻ ሴክሳም ዝኾነ መንግስቲ። ሴክሳም ዝኾነ መንግስቲ ይበሃል ድዩ ኸውን ቤተሰብ? ትወፃእ፣ ትወፃእ ዶ? ብሮ፣ እስቲ ቤተሰብ እንዳቐፀልና። ሓደ ዶ? እሺ፣ እንታይ ማለት እዩ? ሓደ ወዲ ተባዕታይ ሴክስ ክደሊ ተሎ፣ እሺ። መንግስቲ ምርጫ ከካይድ ክቃረብ ተሎ፣ እሺ። ክልቲኦም ለርእይዎ ትሕትና፣ ክልቲኦም ለርእይዎ ፍቕሪ፣ ኣቱም ሰብ ሓደ ኢኺ ትብሊ? ወሮ ይለብል። ተስማዕምዑ ዶ ተስማዕምዑ? ይፍለዩ እዮም። ሽዑ ኣብ ኮሜንት ጸሓፉለይ። ከምዚ ኢልና ንገብር ኮይና ኣጓላት፣ እ? ከምዚ ኢልና ንሕና ኣወዳት። እስኺ ኣግዲድክዮ፣ እስኺ ኣግዲድክዮ። ኣይመስለኩምን ቤተሰብ? እስቲ እንዳቐጸልና ቤተሰብ። ይሄ የአዋቂ መቀመጫ የመሰለ ናሆም ፎንቲ የሚባል ሰውዬ የሚለውን ሰምተን እንመለስ። አስበዋል? አብስለህ እሺ። አብስለህ ከኋላ መጥቶ ስትቀማ። እኔ በዳኒ ሮስት ነው የማውቀው። ዳኒ ሮስት አብስለ፣ አብስለ። አብስሎ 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 መጥቶ አንዱ ወዘወዘ። ጓደኛው መስለው ይሆናል። እና ሮስት ያቆመው ከዛ በኋላ ነው። አንተ የናይጄሪያ ሙዝ አዟሪ የመሰልክ ሰውዬ ጨረስክ? ምንድን ነው ደግሞ እዚህ ጋር ትኩረት? ቤት ከወለዱ በኋላ ቆልተውሃል እንዴ? ባይዘዌ ናሆሜ፣ 1 ሚሊዮን መግባትን በማስመልከት ትልቅ የዳይፐር ካምፓኒ ማስታወቂያ ሊያሰራህ ይፈልጋል። ግን ሰገራውን ሆነ እንድትተውን ነው የሚፈልገው። እዚህ ጋር ደግሞ በቅርቡ ድንግልናዋን ያስረከበች የደጋ አጋዘን ነው የምትመስለው። አንተ እኮ በጣም ከሰል ከመሆኑ የተነሳ ማለት ነው፣ ሚስትህ ጠዋት ስታይ ያልነጋ መስሏት መልሳ ትተኛለች። ኧረ ግደፍ። አብረን የተማርነው እኮ፣ እኔ እኮ በደንብ ነው የማውቅህ። 12ኛ ክፍል ሆነ ፊትህ በጣም ረጅም ከመሆኑ የተነሳ ክላስ ውስጥ ቁጭ ብለህ እኮ ፊትህ ፎርፏል ተብለህ የተገረፍክና የተባረርክ ሰው ነህ። ሰምቼልሃለሁ እኮ። ቺቺኒያ አረቄ ቤት ቁጭ ብዬ ተንበርክኬ እንዴት እንዳለቀስኩ ነው። ባለፈው ቺቺኒያ ሄደ አንሶላ እንዳያቆሽሽ ብለው ማዳበሪያ ላይ ነበር ያስተናገዱ። ይህ አልበቃ ብሎ ደግሞ ከጨረስክ በኋላ ማስታጠቢያ ሲያመጡልህ እንዴ እራትም አለው እንዴ ያልክ እኮ ወራዳ ሰው እኮ ነህ። ቀጣይ አሌ ቲዩብ ነህ፣ እመጣልሃለሁ አንተ ላይ። ዳኒ ሮስት is back። ፕላስ ምልክቷ በመጫን ፎሎ እያደረጋችሁ ቪዲዮን ላይክ፣ ፌቨራይት እና ሪፖስት በማድረግ ኮመንት ላይ ያፈላ ያለውን ቲክቶከር ሜንሽን አድርጎልኝ ግብአተ መሬቱን እፈጽምለታለሁ። ማንም ሰው ከሮስትና ከሞት አያመልጥም። ዳኒ ሮስት the GOAT is back። ካብ ልቢ እዩ ተሰሚዕዎ፣ ባይዘ ካብ ልቢ እዩ ሮስት ገይሩ። ሕዚ ሃምዚ ሮስት ክገብር ኣነ ይፈልጦ እዩ። ተሰሚዕዎ ካብ ልቢ ኣይመስለኩም ቤተሰብ። እስቲ እንዳቐጸልና። እሺ፣ ሎሙስ ሓያል ሰብኣይ ረኺቦምኒ። ሰላም ዶ? ሰላም። ምስ መን ኢና? ምሳይ። ኣይ፣ ሽሞም ገርመኝ። መን እዩ ሽሞም? መንግስቱ። እሺ፣ የበይ መንግስቱ። ሓረስቲ ረኻቶም? ተጥኒ። ገባር ድዩ መጀመርያ ኣይኮነ? ሞዴል ገባር። እሺ፣ ጽቡቕ። ናይ ገባር ኢኻ ሓቶም። ኣብ ሓደ ኩንታልስ ክንደይ ፍረ ጣፍ ኣሎ? ዋዮ! ተበርጨጭ ወዳ ገልጣ። ወዳ ገልጣ። ተገምጠልዎ። ዋ። ሓደ ሓደ ግዜ ሲ ሰብ ዓብዪ ኣኽቢሩ ጠው ኢሉ ጥያቄ ኢኻ ክምልስ ነተዘጋጀወ ሲ ዘይኸውን ጥያቄ ክትጥይቅ ከለኻ ሲ ተገምጠል ይውሕደካ። ብእውነት ይውሕደካ። ኣይመስለኩም ቤተሰብ? እስቲ እናቐጸልና። ኣብዚ እውን የላ እንድያ። ናበይ ድያ ከይዳ ሳምራዊት? ወይ ሳምራዊት ትብለኻ። ቡን 1400 ኮይኑስ? ሽበዩ። በርሀ ይሙት 1400 ኮይኑ። ሰብ ሕማም እያ ተዋግዕ። ደውለላ እንዶ፣ እታ ወደይ፣ እንታይ ይብለና ኣሎ እዚ? ስልከይ እንድያ ካርድ ወዲኣ፣ ካርድ እኒኤካ ድያ እየ? እዋ፣ ቀይሕ ካርድ እዩ። ኡፍ፣ ኣታ እንታይ ኢኻ ኮንካ ዋ? ኣብ ቁም ቀይሕ። ነገር ካርድ ትፈቱ ምንታይ ኢኻ? ኣቤት፣ ኣቤት! እንታይ ቁም ነገር እኒኤካ? ኣቤት፣ ኣቤት! እንታይ ኢኻ ደሊኻዮ ዳንኤል ወደይ? እንታይ ፈሊጠላ ኢልክኒ ኢኺ? ብቆልዑ እናዘረት ሽምና ታጸልመና ኣላ እምበር። ስራሕ ዶ ስኢነ? ስራሕ ኣልሹለይ? ተጸጊምና ዶ? ተሸጊርና ዶ? እናበለት ፈቆዶ እናዞረት ትዛረብ ኣላ። ከምኡ እንታይ በልካ ንስኻ? ሽምና ተጥፍኦ ኣላ። ሽምና ተጥፍኦ ኣላ። እወ ተጥፍኦ ኣላ። ሽም ምጥፋእ ማለት እንታይ ማለት? ጥዒሙና ድዩ ይኽሎ? ጥዒሙና ድዩ ይኽሎ? ጸለመ እሞ እንታይ? ጸለመ ማለት ደኣ በቃ ሰብ ዘይናትካ ክህበካ ከሎ ጸለመ ይበሃል። እንታይ እሞ እዚ? ሕዚ እንታይ ኢላ እያ ጸሊማትካ እኒኣ? እንታይ ኢላ እያ ሽምካ ኣጥፊኣቶ እኒኣ? እንታይ ፈሊጠላ፣ ተጸጊምና ዶ ተሸጊርና ዶ እናበለት ፈቆዶ ትኾልል ትዛረብ ኣላ እምበይ እንታይ ፈሊጠላ ኣነ? ተዛረብዋ ንስኹም። ኣይዛረባን። እ? እዚኣ ሕጊ እያ ትውቃዕ፣ ብሕጊ እያ ትውቃዕ። ኣብ 40 ቅርሺ ካርቦን ወረቐት፣ ቢሮ ገዚአ ክመጽእ ክንከሳ ኢና፣ ክሰሳ። ሕዚ ንጽሓፋ። ኧረ። ይኾነይ። ኣምጽእ ሕዚ፣ ካብኣተን 40 ቅርሺ ገዚአ ክመጽእ ወረቐት ቢሮ፣ ሕዚ ንከሳ። መን እያ ወደይ እዚኣ ፈቆዱ ሽምና ተጥፍኦ? እንታይ ይግደፈና እንዶ። በርሀ ይሙት ዘይግደፈና። ልቡ እያ ንኸኣቱ። በርሀ ይሙት። ካብ 40 ቅርሺ ቢሮ ወረቐት ካርቦን ገዚአ መጺአ ክንከሳ። ግጥም ኣቢልና ብኣንቀጽ ክንከሳ ውሰድ። ዳሕና ዋጽንሕማ ዘርኣው ዓይነ ባሕታ ይደኸልኩም። ኣቲ ሕዚ ግማ ለምልም ዓይነይ ተዋረድ ኢልዎ እኮ ኢሉ ማዓንቲ። ተዋረድ ኢልዎ። ኣብ 40 ቅርሺ ክንከሳ ኢና ብወረቐት ቢሮ ገዚአ ክመጽእ ኢሉካ ኣሎ። ሃ 40 ቅርሺ። ሃ እሞ ግጥም ኣቢልና ክንከሳ ብስሩ ከም ለይቲ ትልቀቕ ጌርና። ዳንኤል ወደይ፣ ሃባ ማዙቃ። ኧረ ተይ። ሃባይ ዶ፣ ኣውጻያይ ዶ፣ ኣውጻያይ ዶ፣ በሊ ዶ፣ ሃባይ ዶ። እንታይ ዓቐት ኮይነትካ? ሃባ እስቲ፣ ሃባ። ሃባ እባ። ሃባ 40 ቅርሺ ክንከሳ ኢለካ ኣለኹ። በቃ ይብለይ። እኮ እሞ፣ እኮ፣ ረው። ድሮ ስታይል ኣሳ። እዮም ዞም ገዛ። ተበለትሲ። ሽምና ድያ? የጥዕመላ እዩ። ሽምና እያ ረኺባቶ። በልባ። ሽምኩም ረኺባቶ። በልባ ተናገርቶ። ወዲ 40 ቅርሺ ከይሓዝካ 40 ዓመት ክመልአካ ኢሉስ ኣጸሊማትና። ወዲ ዘጸልመና ኣሎ ናብራን መከራን ሽግር። ኣታ ቡና ካብ ዘይፈልሖ ነዊሕ ገይሩ ጀበና ክቐይሐና ኢሉስ ወደይ፣ ጀበና ቀይሐና ኢሉ። ኣይ። ኣቱም ግደፍዎ እንዶ በቃ። እንታይ ኢለዮ? እንታይ ኢለዮ ኢዶ? ኣነ እታ ጸለመ እኮ እያ ዘይተረደትኒ። ኣብ ምንታይ እያ እኒኣ እታ ጸለመ? ኣብ ምንታይ እያ እኒኣ እታ ሽም ምጥፋእ እኮ እዩ። ኣታ ይስማዕ እስቲ፣ ናይ ገዛ ሚስጥር ኣውፂኻ ንደገ ምዝራብ ማለት እንታይ ማለት ድዩ? ኣታ ወደይ ዝኽእል መሳቕሳቕ ተሓዝካ። ኣየናይ ሚስጥር እኒአና ንሕና ወደይ? ሰብሲ ገጽና ርእዩ ሽግርና ዝፈልጠና ኣሎ። ይግረምክ፣ በርሀ ሽግር ትማሊ ምሸት ረኺቡኒ፣ እምበኣይ ኣብ ጸልማት ይግረምክ። በርሀ ሽግር። ኣብ ክብ ዝበለ ጸልማት ኣግኒኒ። ውይ፣ ውይ፣ ዘውር ኣውርኽ ሓወይ የቆረስካ ይግዲ ኢሉ ኣድሪሩ። እምበኣይ ጸልማት እዩ። ኣብ ጸልማት ኳስ ገጽና ንፍለጥ። ሽግሩ። ሽግርና ንፍለጥ፣ ኣብዚ ጥሜትና ገጽና ይፍለጥ። እዚ ናይ ምስጢር እዩ እዚ። ኣብ ገጽና ይፍለጥ ሽግርና። ባይዘወይ ንሓደ ሓደ ሰብ እኳ ግልጺ እዩ። ኣብ ገጹ የረድአካ እዩ፣ ግን ናይ ኩሉ ኣይኮነን። ናዘር ዋርኽ ድማ ገዲዱ። ገዲዱ። ኣይመስለኩምን ቤተሰብ? እስቲ እንዳቐጸልና። መርቑኒ። ሰላም ማርያም ዞም ደቀይ። ውይ፣ ውይ፣ ክመበዋይ። ሽኒ፣ ሽኒ ዞም ደቀይ። መርቑኒ በሉ። ዘርኹም መርቑኒ። ይባረኽ። ኣብ ዝለዓለ ደረጃ ኣብጽሕኹም። ክልዕለይ ድዩ? ኣነ ብልተኹ ከምሰ ንኽልቴና ትምርቑና። ኣረ፣ ዚና ሽተፍ። ተይ ዲኻ ባዕልኻ ሽተፍ። ተይ ዲኻ ባዕልኻ ትምረቕ። ተይ ዲኻ ባዕሉ ትከውኹም ብኣነ። እንታይ ምልከተኒ ሰናይ። ሕዚ ላየ ላየ መርቑኒ። እሺ ዝወደይ፣ ወሊድኻ ሰዓም። ኣይ፣ ኣታ እንታይ ክሽካብ ልወልድ የጸብኒ። ኣብ ልኸድኹ ወይ ደስዕም ትደሊ? እሺ ትምህርትኻ ይግለጸልኻ። ኣይመሃር እኳ። ታንኳ። ኣቋሪጸዮ ምስ ስራሕ ሰሊምቸኒማ። ኣቋሪጸዮ እካ። ቤተሰብ ንቐጸልና ሓሳብኩም ሎ ኮመንት እንዳቐመጥኩም። ሜሮን፣ መሰረት፣ ሽሻይ፣ ቢታንያ፣ ማርየ፣ ናታንኤል፣ ፍዮሪ፣ እሺ። ኤልሳዕ፣ ሓበን፣ እሺ። ማዕረግ፣ መሓሪ፣ ቅሳነት፣ ጽጌ ትበሃሉ ሰባት ማለት እዩ። ጾታኹም ፍጡና። እሺ። ጓል ዲኹም ወዲ? ፕሮፋይልኩም ኣቲና ጓል ወሲድኩም ንሃይ ንብለኩም፣ ወድኹም ጽንሑና። ኣይ ኣወዳት እዮም ገለ ኢልና ማ ስለ ኩዕሾ ነጓዕጓዕኩም ሰፍተና ድማ ጓልኹም ጽንሑና። ሓዲኡ ፍልጡና፣ ሓዲኡ ሓዙ። ወይ። ክንደይ በዓለገ፣ ነውራም በዓለገ። ክንደይ ጓል ኣዲኻ ትጅንጅን ንስኻኸ? ምስ ክንደይ ዲኻ ትጀናጀን? ሓንቲ ተረኺብካ ኣይተኣኽለካ ኢዳ። እንታይ እኒኤካ ናብ ካሊእ ሓንቲ ተረኺብካሲ እንታይ እኒኤካ ናብ ካሊእ ፕሮፋይል ዘእቱ? እንታይ ቸክ ለግብር እኒኤካ ብሮ? ስዲ። ባዕልኻ ኢኻ መጀመርያ ስዲ። ተዓገስ። እስቲ እናቐጸልና። ሰላም። እንዴት ነሽ? ደላላል እኮ ነው። ውይ፣ ሰራተኛ ነሽ እንዴ? ሰራተኛ፣ ሰርቫንት። እሺ፣ ሰርቫንት። ነይ ግቢ። አዎ። ቆይ፣ ቆይ፣ ከመግባቴ በፊት እሺ። ስፖርት መስሪያ ምናምን አላችሁ? አዎ፣ አለ። መሮጫ ትራክ? ሁሉም አለ፣ ሁሉም የተሟላ ነው። ሁሉም አለ፣ ገብተሽ እናውራ። ሊፍት፣ ሁሉ ነገር። አልገባም፣ መግባት አይደለም። መዋኛ ገንዳ አለ? አለ። መዋኛ ገንዳ አለው? እሰራለሁ እና አይፎን ያለው ሰው አለ አይደለ? ልጄ፣ ልጄ ያለው፣ ልጄ ያለው። እኔ በልጅ አልቀረጽም። እኔ እንደዛ እውነት የራስን የፈለግከው? አለ፣ ባለቤት አለ። እሱ ነው? እሱ ነው? እሱ ነው ባልሽ? አዎ፣ እሱ ነው። እሱ ምን ሆነሽ ነው እንዳገባ? ችግር የለም። እኔ እንደዛ እንትን አልልም። ላይቭ ምናምን እገባለሁ ምናምን። እሺ፣ ገብተሽ ምን ምን ትሰሪ? መዓዝ ኢኻ ደኣ እሞ ትሰርሕ? ምን ምን ትሰሪያለሽ? ምን? ምግብ ምን ምን መስራት ትችያለሽ? እኔ በጣም የምችለው መተኛት ነው። እንቅልፍ አለ እንቅልፍ። በቃ ወይ ግቢና አንድ፣ ዝም በይ፣ አፍሽን ዝጊ። እንታኪለ ተዓለ እንትን እያልኩ ነው። ምን ትበጣጠሽብኛለሽ? እያለ፣ ይሄ፣ አፈርኩ ከአንቺ ጋር መስራቴ። ድንጋይ ናት። ሁለት ቀን አብሬያት እኮ ተንበር፣ እሺ፣ ወየ። ግቢና እናውራ። አልገባም። በቃ እንደዛ እንትን ካልሽ እንትን እንዳለን ማለት ነው። እኔ የምለው ግቢ ውስጥ አትጣያ አገዳውን። እንተ ጽዳት ሰራተኛ አላችሁም እንዴ? ምንም እኮ ስራ አትሰሪም። በቃ ግቢ ምናምን ታጸጃለሽ፣ ምግብ ትሰሪያለሽ፣ ከዛ በኋላ ፍሪ ነሽ፣ እንደፈለግሽ መሆን ትችያለሽ። ተይ እንጂ እውነትሽን ነው። እዚህማ ጽዳት ሰራተኛ ሳይሆን በዛ አይነት ምሳ የሚሰራልኝ የለማ። ወሬኛ። በዛ አይነት ምሳ የሚሰራልኝ ሰው የለም። እና ቆይ አንቺ ምንድን ነው ሀሳብሽ? ተከሽኖ እንዲቀርብልሽ ነው የምትፈልጊው? ንሓደ ሓደ እኮ እኒኸ ድፍረት፣ ማይዘ ኦቨር ዝወፀ ኣለዋ እየን ሰራሕተኛ። ምሳሌ እዩ እዚ። ኣይመስለኩም ቤተሰብ? እስቲ እንዳቐጸልና። አለን ቤታዮ ላይ እንደዚህ ኮራ ነው የምለው። ደንገጥ ትላለች እንደዚህ። አለ እንዴ? ደንገጥ ትላለች። አንድ ሰው ጨምሪ፣ አራት ሆነን እንጫወት። አዎ፣ ፍሬዎች አሉ። ዲቦራ እና ጃኒ ናቸው የሚታዩ። ሌላ ሰው አለ ማለት ነው። ኦ፣ ኧረ እባክሽ አንቺ ኩክንያም ፈስ ሌባ። ፈሶ። እኔ እኮ ደግሞ ምንድን ነው የምትለው ብያለሁ እኮ፣ እግዚአብሔር አልገባኝም። ፋራ ነገር። ጃኒ፣ ሰውየው እኮ ፍቅር ከኔ ቢጤ ይዞታል። ቀንና አንቺ እግዚአብሔርን ስሚ፣ ዲቦራ። እቺ ልጅ ግን እንዴ፣ ኧረ እቺ ልጅ ጤነኛ አይደለችም። አልሰማም፣ አልሰማም። እንቅልፍ ሳይነጋ በጠዋት እንትን አካካ ሳይል በጠዋት መጥቶ ቤታ ዛሬ ትገቢያለሽ ብሎ ይጽፍልኛል። ውዴ፣ ውዴን ደግሞ አይተዋል። ጌታ ኢየሱስ ምስክሬ ማለት ነው። እኛ ማለት ነው፣ ስሚ፣ እኔ ዲቦ ለአንቺ ላስረዳሽ፣ ስሚኝ፣ እኔ ለአንቺ ላስረዳሽ። ብዙ ጊዜ ስለማናሸንፋት በጣም እልህ አለብን፣ እኔም ፍራይዴዎችም ሁላችንም። እና ፍራይዴዎች ናቸው እንደውም ቤታዮ ዛሬ ትገባለች ሲሉኝ፣ ቆይ ቮይስ ላርግላት ወይ ቴክስት ላርግላት እላለሁ። አቤት በኪዳነ ምሕረት። እና ከአንቺ እኔ ፍቅር ይዞኝ ነው የኔ እናት። ስሚ፣ ማን የትኛውም ወንድ ቢሆን ማለት ነው በዛ በኩል ሌሊት አይጽፍም እስኪነጋ። እኔ እኮ የእናንተን ሰዓት ስለማላውቀው እኮ ነው። እሺ አትወቀው፣ አትወቀው። አንዴ ነው አይደለም የሚጠይቀው? ስድስት መልስ አትመልሺማ፣ ችግር አለብሽ አንቺ። ስሚ፣ ስሚ ዲቦ፣ ወሬ አለ፣ ወሬ ልንገርሽ ብያት፣ አንቺ የሆነ ቀን ላይ ሆን ብዬ ወሬ ልንገርሽ ቶሎ ደውይልኝ ስላት፣ አንቺ ወሬ ሲባል ከአንዳንድ ደወለች ላይቡን ፖዝ አድርጋ። ከዛ ኖርማል ትገቢያለሽ። ድሮ ኮም ያትመስል ወረኛ። እንዴ ደፋ ሁሌም ቢሆን እኔ ቴክስት ጽፍልሽ መመለስ አለብሽ። ዲቦራ። እኔ ደግሞ የምጽፍልሽ ዳኒ፣ ማን አይን ላይ ነው የምታየው? አይኖቼን እያወራሽ አውራ። አይኖቼን እያየኝ አውራ። ኧረ በኢየሱስ ስም፣ ይኸው ይኸው ይኸው። እንዴ ብቻ ያማታል እንዴ? ዋው። ወይ ትጫወታላችሁ? እንውጣላችሁ፣ ፍቅር እየሰሩ ነው። እኔ ልወጣ ነው። እሺ ኩዊንዬ፣ እንወድሻለን። እግዚአብሔር ካለ እንዴ እኔ እናንተ ብንቀመጥ እሺ ቤተሰብ፣ እስቲ እንዳቐጸልና ሓሳብኩም ለኮመንት እንዳቐመጥኩም። እሺ። ጠኒሰ እየ እኒኹ። ጠኒሰ። ናማ። ሳይ ጠኒሰ ማለት ሃመይ ድዩ? ሃመይ ኾንኪ? ሃመይ ኾንኪ ማለት ኣጥኒስኻኒ ተማ። ማለት ከመይ ኢልኪ ክትጠንሲ ክኢልኪ ኣነስ? ማለት ተኾይነለይ ጠንስ ፔሪድ ከም ደይመፀ ትፈልጥ ኢኻ። ለለ ንእሽተይ ታይም ተፀቢሩ ቸክ ንገብር ኢና ኢልካኒ ነይርካ። ንገር እባ ኪንጎ። ኣረ ቲናየ ተኣኽትለኻ ንላዕሊ ተረደኒ። ኪንጎ ሓወይ ዝማ ተጠኒስ ኣይጠንሲ ተጠኒስ ተወርድዮ። ኣይጠንሲ ማለት ኣነ ባምቡላ ድየ ተኾይነለይ ይጠንስ? ባምቡላ ድየ? ተወርድዮ። ጠኒሰ የለካ ኣለኹ እኮ ትቕልደኻ ኣለኻ። እሞ ሲታ ድለካ ኣይሰመነ ክደኺ። ጠኒስ ክለ ተወርድዮ። ሃመይ ቆልዓ ሃመይ እዮም ትፈትልና? ምጥናስ እኮ ኣይኮነ። ስምዕንማ ቲናየ ሓደ ግዜ ተረጋግዑ። ቲናየ ስምዐኒ። ምጥናስ እኮ ዓብዪ ነገር እኮ እዩ። ቀሊል ነገር ተቐልደ ክደኺ። እስኺ ኣብዚ ጁስ ዝቐርብ ኣለኹ ድመስልካ ኣነ እንታይ ኢለ? ዋ። ማለተይስ ኣቐል ኣቢልክስ ጠኒሰስ ንእሽተይ ኣነ ንባዕለይ ኣድና ዓርከይ እናክልቲኹም ነገር ድዩ ግንስ ክወርድ እኒኦዎ። ኣነ ዋላስ ኣታ ዳይል ገብሩ ካልኣይ ረቡ መፂ እንታይ ትለኻ? እንትን እኮ እዩ የኾነ ማለተይስ ዋ እሞ ሕሰብ እየ ጠኒሰስ ኣነ እንዳ እዩ በቃ ብቻ ክልቲኹም ነገር ክፍቕረይ። ንኣደ ይኾነ እኮ ኣነ እየ ጠኒስ ኣደ ይኾነ ተረዲእካ ዲኻ? ስምዐኒ እሞ ነግረኪ ምንም ነገር ነግረኪ። ጠኒስካስ ኣነ ሕዚ ክዕቢ ኣይኽእል ኣደ ቆልዓ እያ ቆልዓ እያ። ትቕልድለኻ ድዮ? ጠኒሰ እየ ደስተኛ ክትኾን እኮ እዩ ልግበካ ወይ ብሓደ ጠኒስ ክለና ኣይደሊ እዩ ዋላ ፍቕርና ብፋሕሊ ቤት ኣይትና ነው ዋይ። ማለት ዋ ቲና ስምዕኒ እንትና ኣነ ና ጥንስስ እንታይ እሞ ከቢድ እኮ እዩ። ብራዘር ግልት ብሓደ ነግሮ ኢና ላልኸ ነርካ። ማለት ሳሚ መዓዝ ንምንታይ? እንታይ ልምንታይ ኸዚ ኣነ እኮ ኣኾነ ፀዊዕኽን እኮ ኣነ ቅድሚያ እኮ ምንም በቃ ሰላምታ ኢልና ዋጋና ኮፍ ኢልና ነርና ወሮ። ኣይ ባይ ዘ ወይ እዚ ፕራንክ ይግደፍዎ እሞ ግን ክልተ ሰብ ክልተ ወይ ፍቕረኛ ወይ በዓል ሓዳር ውላድ ክደልዩ ከለዉ ሲ ክልቲኦም ናይ ክልቲኦም ምኽክርም ኣሎ እዩ። እዚ ሪያሊቲ እዩ። እዚ ፕራንክ እዩ ባይ ዘ ወይ ግን ኣብ ሓቀኛ ብዙሕ ግዜ ተሪኢኹም ማለት ሓደ ክልተ ክህሉ ይኽእል እዩ፣ ከጋጥም ይኽእል እዩ። ኣብዝሓ ግን የለን ከምዚ በጨራሽ ንውለድ ተባሂልካ እዩ ዝውለድ። ናይ ክልቲኦም ሰብኣይን ሰበይትን ስምምዕ ተገይሩ እዩ ናብ ውላድ ዝኽየድ ኣብዝሓ ማለት እየ። ናይዚኦም ግደፍዎም ፕራንክ እዩ። እስቲ ንቐጽል ቤተሰብ ሓሳብኩም ለኮመንት እንዳቐመጥኩም። ኧረ ኮሜንት። ከይረኣኹኒ ተስማዓኒ። ተዓርያ ዝባላ መጀመርያ። ሳላነብላችሁ አልውልም ብዬ ነው እንጂ ጋይስ አፍኖኛልስ። ለማንኛውም ጋይስ ላይክ አድርጋችሁ ጀምሩ እስቲ። እኔ የምር ላይክ ኮፒ ሊንክ ምናምን ምናምን አድርጉ እያልኩ ይደብራችኋል ብዬ ነው እንጂ ጋይስ ቫይራል እየሆንኩ አይደለም። ፕሊዝ በቃ የምችሉትን አድርጉ። እዚህ ጋር የሚደረጉትን ነገሮች አድርጉ። አላሰልቻችሁ። ወደ ኮሜንታችን እንሄዳለን። አብራችሁን ቆዩ። ቪዲዮ ምንድን ነው የሚለው? ወንዶች እስኪ እንደ ሴቶች እናስመስል፣ ከውሸታቸው ጀምሩ ይላል። እሱም ምን ብላ ነው የሰከሰችው? አንተን ሳገኝህ ህይወቴ ሙሉ ሆነ። ደነዝ ሲያንሳት። እስቲ የእናንተንም አጋጣሚ ኮሜንት ላይ አስቀምጡልኝ። ሌትስ ጎ ወደ ኮሜንት። የመጀመሪያ ይሄ ነው። ኧረ እባክሽ። ሶስቱ ጀለሶቼ ደርሷቸው በጥቆማ የመጣሁት እኔ። ቀስ በል አባ፣ የመጀመሪያዬ ነው። ኧረ እባክሽ ከነጋ ነው። ጠርዙን ከነጋ ነው። ወይኔ ጠርዙ። ልቤን እንዳትሰብረው። እቺ ብረት አልሰብረውም ለበስ። ውዴ። ወንዱ እንዳለ ተማሮ የለ እንዴ? ይመቻችሁ። ግን እውነት ሴቶቹ ግን ኮፒ ፔስት አታርጉ። ላይክ እስኪ የሆነ የተለየ ነገር በሉን። ያልተባለ ነገር ለምን አትሉ? ብር እኮ ወረቀት ነው። ኧረ እባክሽ ሌላስ የለሽም እናቴ? ወረቀት ነው። ወረቀት ነው አላለች። አባ አተወኝም አይደል ሲሉ ይመቹኛል። ሲሉ ይመቸኛል። ይኸው ሜሪ ምን እንዳለች ተመልከቱ ጋይስ። አረ ተነቅቶብናል። አረ ወገን። የሆነ ትምህርት ቤት አለ እንዴ ሁላችሁንም ሰብስቦ አንድ አይነት ነገር የሚያስተምሯችሁ? የተለያየ ነገር በሉ መቀየት። ያልተወራ ሳክስ ሳክስ። አረ ተውኝ። ወንዶች ደግሞ ሌላ የቀረ ሳክስ ካለ ከሴቶች የተሰከሳችሁትን ጻፉ ኮሜንት ላይ። ባይዘይ ኮመንት ጽሑፍ ሰባት ብጣዕሚ እዮም ተዝናንዩኒ። ብጣዕሚ ማለት እዩ። ላይክ ንዓኹም ኮመንት ትጽሕፉ ሰባት አይደል? ብጣዕሚ እዮም ተዝናንዩኒ። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። ዋዮ፣ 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 ጉድ። ሰሚዕኹም ዶ? ሰምዑ ኣይነበርኩምን? ኔርና እባ። እንታይ እዩ? ኣንታ ሓደርኩም ዶ ከይለኩም? እንታይ በልካ? ኣንታ ጉድ ኢልካ ኢኻ ጀሚርካ ኣብ ንግኡ። ደሓን ዶ ሓዲርኩም? እግዚኣብሔር ይመስገን። እቲ ንቆልዑ ጥዑም ጥብሲ ኢልና ስጋ ሰብዱ። ሕዚ እታ ብኣሞ ዝበላዕናያ ምቅርቲ ጥብሲ ናይ ጓል ኣንስተይቲ ሰለፍ እያ ነይራ። ዘረባ እዚ ሸለፍ። ኣታ ኣነ ፈለጥኩምን ሓንጎል እኮ እየ። መን ኢሉካ? ኢሎሞ። ኢሎሞ ባይዘወይ ሃገር የጥፍእ ዓዲ የጥፍእ ኢሎማ ዝበሃል ኣይሰርሕን። ሓዝዎ። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። ጸልየለይ። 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 ጸሎት ሓግዘኒ። ጸሎት ዳኣ ሓግዝ ድዩ? እንድዒ እስኻ ቁኑዕ ኢኻ እሞ ንዓኻ ተሰምዓካ። ቁኑዕ ኢኻ እሞ ንዓኻ ተሰምዓካ። ሰበይተይ ዘይትደልዮ ነገር ኩሉ ካብ ጎና ርሕቕ ኣላ። ኣሜን። ባዕልኻ ዶ ይጽውዕ? ተገላጊላ። ተገላጊላ። ተገላጊላ ብቐሊሉ ኣይመስለኩም ቤተሰብ። እስቲ ናብቲ ናይ መወዳእታ ቪድዮ ክወስደኩም። ሓደ ጅግና ተጋዳላይ ሎማዓንቲ ንግሆ ተሓኒቑ ተረኺቡ ኣሎ። እዚ ሓውና እዚ ኣብ ወረዳ ቀይሕ ተኽሊ ቀዳማይ ብርኪ ቤት ትምህርቲ ወርቂ ኣምባ ኣብ ትሪእዋ ኣለኹም ኣውሒ ማለት እዩ ተሓኒቑ ተረኺቡ ኣሎ። እዚ ብጣዕሚ ዘሕዝን ነገር ድማ ካብዚ ኩላይ ሞት ተሪፉ ካብ ምግዳል መፂኡ ሎሚ ድማ DDR ኣትዩ ተሰናቢቱ ወፂኡ ናብ ፅቡቕ ስርሑ ጀሚሩ እናሃለየ ምኽንያቱ ብዘይተፈለጠ ጉዳይ ግን ኣብዛ ኣውሒ እዚኣ ማለት እዩ ተሓኒቑ ተረኺቡ ኣሎ። ብጣዕሚ ዘሕዝን ነገር እዩ። መናእሰይ ፍርቆም ስደት ፍርቆም ድማ ብተስፋ ምቑራፅ ተሓኒቖም ይርከቡ ኣለዉ ማለት ድማ ካብዚ እግዚኣብሔር ይምሓረና። ኣሜን። ብጣዕሚ ማርያም ዘሕዝን ብጣዕሚ ማለት እዩ። እዚ ኩሉ መከራ ሽግርን ሓሊፍኩም መፂኹም ሲ ካብቲ እዚ ሲ ማለት ሲ እቲ ዝኸፍአስ ሓሊፍኩሞ መፂኹም እዮም። ዝኸፍአ መከራ ዝኸፍአ ሽግር ተስፋ ኣይንቑረፅ ይኽእል ዝብል ኣጆኹም ክሓልፍ እዩ ኩሉ። ካሊእ እሞ እንታይ ዝበሃል ኮይኑ እዩ። እዚ ኩሉ ሽግርን መከራ ሪኢኹም መፂኹም ሲ ኣብ ሕዚ ተስፋ ኣይትቑረፅ ክብል የደልን ቀሪባ እያ ክትሓልፍ እያ እየ ዝብል። እሺ ቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ።